ዘለኹም እቲ ጀብ ዝመጺኹም ቁሪ ሰብ ደቂሱ ከሎ ሰንበት። ኣብዚ ደኣ ምስ ሰብና ቡን ከይንሰቲ፣ ሻሂ ከይንሰቲ፣ እንታይ ተገብረ ከይነዕልል፣ ቀዳመ ሰንበት ርኢኻ? መዘናግዒ ንሰብ ንቀዳመ ሰንበቱ ቁሪ ንቕፍቀፍ ኣለና። ኣብ መወዳእ ኣነ 16። እታ ሲን ክንደይ ሕጂ? ሲን 11? ፔጅ ክንደይ? እዚኣ 16 ስጋብ 16 ፍርቂ መግበራ ኣብ ደገ። ኣብ እንዳ ቲጂ ገዛ። እዚኣ ሲን 10? ታይምላይን፣ ሲኖግራፊ፣ ስቶሪ ቦርድ እንዳተሰርሐ ከሎ እዩ። ንሕና ፋታ እንዳበላዕና ኢና ሰሪሕና ገለ ንብሎ ነበርና፣ ሓሶት ከይመስሎም። ሓሶት ከይመስሎም። እዋ። ወዲ ሰብ ሕጂ ናይ ብሓቂ እኮ ፋታ እናበላዕና። ታሪኽ መጻሕሕፉ እዩ። ሃዳናይ ኣንበሳ ቀቲለሉ ተዘንተወ። ኣንበሳ ታሪኹ ክሳብ ዘይጸሓፈ፣ ሃዳናይ ዘዘንተዎ ትርጉም የብሉን። ኣዘኪሩና ትጄ ናይ ቀደም። እዋ። እሞ እንታይ ግዜ ፋታ ድሓይሽ ወላ? ኣታ ኣነ ራእዮም፣ ኣነ ጸብሒ ግብርሎም፣ እሶም ከወዲኦም ዳማ። ብቐዳማይ ትዝክር ያሎ ንዓይ እንዳዛረብኩም ጨጉራ ሓመድ ትገብሮ። ኤዲት ማለት እዩ። እሱ ይሰርሖ ዘሎ እዚ ኤዲት ብጣዕሚ ትዕግስቲ ኣለዎ፣ ብጣዕሚ ዓቃሊ የድልየካ እዩ። ኣነ ሕጂ ኤዲተር ክኸውን ኣይተፈጠርኩን። ሳሚ፣ ፈለማ ግዜ እዩ፣ ፈለማ ግዜ ኢኻ ፊልም ኤዲት ትገብር ዘላ። ከመይ ረኺብካዮ ሳኪ? ብጣዕሚ እዩ ከቢድ ፊልም። ብጣዕሚ ከቢድ። መጀመርያ ክትገድፋ ሓሲብካ ነርካ? ክንደይ ሻዕ። ካብ ካልእ ቀጺልካ? ኣጋጣሚ ስለ ዝመጸ ባዕሉ ተመክሮ ከዓ ስለ ዘለዎ ንሱ። ሓጊዝኒ ዶ ትብል እንታይ? ብጣዕሚ እንተ ሓጊዝኒ፣ ሰሪሕዎ ዶ ትብል እዩ እቲ ዘረባ። ምኽንያቱ ምናልባሽ ነቲ ሶፍትዌር ኣነ ክፈልጦ ይኽእል እየ፣ ግን ኣበይ ይቑረጽ፣ ኣበይ ይልቀብ ገለ ብጣዕሚ እዩ ዝሕግዘካ ያሲን። ሕጂ ብዚ ሕጂ እቲ መጀመርያ ዝነበረ ሽግር ንሱ እዩ። ያሲንስ ብጀካ ኢንተርቪው ክገብር ክዋሳእን ሪኢኻዮ ትፈልጥ ዲኻ? ብኣካል ተራኺብኩም ትፈልጡ ዲኹም? ንመጀመርያ ግዜ ኢና ተራኺብና። ከምዚ ዓይነት ናይ ኤዲት ክእለት ኣለዎ ኢልካ ክትሓስብ ጌርካ? ብፍጹም ኣይሓሰብኩን። ምኽንያቱ ዋላ መጺኡስኒ ክንሰርሓ ዲና ኢለ ይሓስብ ነይረ። ግን ካብ ተጸበኹ ወጻኢ ከዓ ኮይኑ። ምስ መጽኣ ጸቢቑ ፈኺሱ፣ ሕጂ ንሃለካ ኣብ ሓሙሽተ መዓልቲ ብዙሕ ስራሕ ተሰሪሑ ማለት እዩ። ሓሙሽተ መዓልቲ ግን ሓሙሽተ መዓልቲ ግን ለይትን ቀትርን እዩ። ለይትን ቀትርን ብዘይ ዕረፍቲ ዝተወሰነ ሰዓት እንዳተደቀሰ፣ ዝበዝሐ ነዛ ፊልም ክሰርሕሲ ስራሕኻ ገዲፍካ ደገ ወጻኻ ስጋብ ሕጂ ብዙሕ ነገር ንፋስ ኣይተወቕዓ። ዋላ ሓንቲ። ዋላ ሓንቲ ነገር። እሞ እንታይ ዝዓግበካ? ማለት ንዓ እንታይ ደስ ይብለካ ንዓኻ ሕጂ? በቃ ደይ ንዕግበትካ ኢኻ ትሰርሖ ናይ ስነ ጥበብ ስራሕ። ተረዲኻኒ? ምዕጋበት ጥራሕ ኣኻሊ ድዩ? እኹል እዩ። በቃ እንድሕር ንስኻ ዓጊብካ በቃ ካብኡ ንላዕሊ የለን። ንስኻ ንነብስኻ ክትዕግብ ኢልካ ኢኻ ትሰርሕ። ተረዲኻኒ? ናይ ሪሓና ቲቪ ኢንተርቪዋ ንሳ ኢኻ ኤዲት ትገብሮ። እዋ። ብኡ ኢኻ ጀሚርካ ኤዲት ንፈለማ ግዜ ብጀካ እቲ ናይ መርዓ ገለ ክስታይ ትገብሮ ነበርካ ማለት እዩ። እሱ ኣሎ፣ ምስ ደንደን እስማዒል ዝሰርሖ ከዓ ኣይተዘርግሐን ኣሎ። ብሕጂ ክዝርጋሕ ዝዳሎ ስራሕ ኣሎ፣ ብዙሕ ስራሕ። ኦኬ፣ ምስ ደንደን እስማዒል ግብፂ። እወ፣ ግብፂ ዘሎ ክስታይ ኣሎ። ከምዚ ምህያስ ሙዚክ ተዳለወ ኣሎ። እሱ ኣሎ፣ ብድሕሪኡ ከዓ ምስ ሪሃና ቲቪ። ምስ ሪሃና ቲቪ ዝሰርሕ። ኣባል ሪሃና ቲቪ ኮይንካ ኢኻ ሕጂ? ሕጂ ኣባል ኮይነ ኣለኹ። ምስኦም ማለት እዩ። ኢትዮጵያ ኣብላ ገለ ገለ ኩሉ ሰጊርካሲ ፊልምስ ብእዋንካ ኢኻ ሰሪሕካ ገና ሓድሽ እንከለኻ። ከምኡ መስለካ ነይሩ እዚ ኤሮፓ? ወይ ከም ዝተጸበኻ ነይርካ? ከመይ ከስምዓካ? ግድን ምሳይ ዝነበሩ ኣብ ኣርት ኣሕሊፈ እዮም ድሕር ጸኒሐ ግድነት ክሰርሕ ምዃኑ ይፈልጥ ነይረ እየ። ሙድ ከመይ ኣሎ? ከምኡ ከምቲ ናይ ዓድና ድዩ ዘሎ ከምቲ ነሰርሖ ነበርና ቀደም? ከምኡ ዋላ ሓንቲ። እቶም ናይ ቀደም ስለ ዝኾኑ እቶም ጀማዓ ግድነት እዩ እቲ ሙድ ከምኡ ክመጽእ ሓደ እዩ። ሚለና ኸ ከመይ ረኺብክዮ? ሓዳሽ ኢኺ። ድሕሪ ምስዳድኪ ኡጋንዳ ከም ዝነበርኪ ይፈልጥ እየ። ካብ ኤርትራ ድሕሪ ምውጻእኺ ኣርት ዳግማይሲ ንመጀመርታ ግዜ ሕጂ ኢኺ ረኺብክዮ። እዚ ምስራሕ ከመይ ረኺብክዮ? ከመይ እንታይ? ብጣዕሚ ጽቡቅ። ክሰርሕ እኳ ሓሰብኩ ነይረ። ግን እቲ ድሌት ኣብ ውሽጢ ስለ ዝጸንሐ ክቕጽል ከዓ ተገዲደ። ኖ፣ ኖ፣ ብፍላይ ፍቓድ ስለ ዝረኸብኩ። እውይ፣ ጀሊኻ። ከመይ ጸኒሕክ ግን እሞ እቲ ሲሪስ ከመይ ጸኒሕክ ጉዳይ? ፊልሚ ከመይ ተመሊስኪ? እንታይ ተሰሚዑኪ? ደሓን ንመን ከም ትብል? ግብረ ሽበራ ዶ ክእቱ ኮይኑ? ስነ ጥበብ ብምምላሰይ ተሓጒሰ፣ ምኽንያቱ ደሓን ዋሚ። ነዊሕ እየ ዝምለሶ ዘለኹ። እሞ ምስ ተመለስኪ ኢኸ ከመይ ጸኒሕኪ? ከምቲ ዝደልዮ እንዲ ኣነ ጥራይ ግን ናተይ እየ። እምበር ኣነ ከዓ ክኣትዋ ምዃነይ ይኣምን እየ። እቲ ሙድ ገለመልታት ከምቲ ትደልዮ ኣሎ፣ ኣሎ። ኩሉ ላይፍ ኣለዎ፣ ሰሓቕ ኣለዎ፣ ሓጎስ፣ ኩሉ ነገር። ራህዊተ። ዘሐጉሰካ እንታይ ድዩ? ኣቤት። ኣራይ። ዘሐጉሰካ እንታይ ድዩ? ወላ ምስ መራ ከምዚ ጨጎራ እንዳበልዓና ኢና ንሰርሕ ነይርና። ያ፣ ሰይ። ሕጂ ከዓ ኣብዚ ከዓ ጨጎራ ንበልዕ። ካበይ ኢኻ ዘሐጉሰካ ሙድ ጀቶ ማለት። ካበይ ኢኻ ገዚእኽዮ ጨጎራ? እንታይ ኢኻ ትገብር ዘለኻ ፍቓድ? ኣታ በዚ ቁርን ገለመለን እናሃለካ ትራይቦድ ንደፍእ። ኖ፣ ኖ፣ እንታይ ኢኹም ትሰርሑ ዘለኹም ማለት? ኣነስ ኣይተረድአንን። ፊልም፣ ፊልም። ኣብ ጸላም ልቢ ትብል። ሓዳሽ ድያ? ንዓና ኸዓ ጸልማት ቀይራትና ትሪኣ ኣለኻ። ወዲ ማርኮ፣ ካሜራማን ናይዛ ፊልም ዲኻ? እሱ እዩ እቲ ጸገም ኮይኑ ዘሎ። እዚ ፊልም ኣብ ጸላም ልቢ ቀዳማይ መዓልቲ ናይ ስእሊ ዝጀመርናሉ መዓልቲ እዩ። ዕዉት ናይ ስራሕ። Hi, TJ. What's up, man? Yeah, sound engineer, yeah. Allt bra? Allt bra. Yeah. ከመይ ኣሎ ምሳል እሞ? ብጣዕሚ ጽቡቕ። እዋ። ጸሎት ጌርኩም ዲኹም? ኩሉ ግዜ። ሃሎ፣ ድምፂ ከመይ ኣሎ ቲጄ? ኣክሽን፣ ኣክሽን፣ ድምፂ፣ ኣክሽን። ናቲ፣ ናይ ቁም ነገር ቲጄ? ኣይበልዕን እየ ስጋ ሓቢቢ። ሽኩራን። እዚ ሲ ናይ ቁም ነገር ክስነድ ዘለዎ ነገር እዩ። ኣብ ኤውሮፓ ኣቲኻ ሲ ናይ ቁም ነገር እዩ። እንታይ ዓይነት ህይወት ፊልም ክትሰርሕ ኢልካ ምባል ጽቡቕ ኢና ዘለና፣ ሕማቕ ኣይኮነን። ኣልሓምዱሊላህ። ግን ሲ ምስቲ ናይቲ ፊልም ኢንዳስትሪ ኢልካ ኣርእስቲ ትዛረበሉን እቲ ንነብሮ ኣነባብራን ሲ በበይኑ እዩ። ወላ እዞም ናይ ሕጂ ዝመጹ ኣቃጺልኩምና እኮ፣ ኣቃጺልኩም። ፍልጠት ዘይብልኩም ሲ ኣፍኩም ሃ ኣቢልኩም ቱት ጥራሕ ትብሉ። ሕጂ ንፉቓይ ገለስ ከምቲ ሰብ ዘድንቆን ገለስ ንመጀመርታ ግዜ ኢኻ ጀቶ ኣብ ኤውሮፓ ትሰርሕ ዘለኻ ፊልም? ንመጀመርያ ግዜ ኣብ ሽወደን ኣትየ እዋ። ፊልም ይሰርሕ ኣለኹ። ከመይ ረኺብካያ? ቁርን ገለን ነፍጢጥና ትሪኤና ኣለኻ። እሞ ከመይ? ተዋሳኢት እግራ ተሰይራትና። ያ። ከምዚ እዩ ዝስራሕ ዘሎ። ከመይ እሞ ሕጂ ማለት ሲ ከምዚ ትጽቢት ነይርካ ዶ ኣብ ኤውሮፓ ኣቲኻ ከምዚ ክኸውን ወይስ ከመይ? ቤላ፣ ቤላ፣ ቤላ። ከቢድ ዶ እዚ? ክብድ ኢሉ እዩ። ከም ጥራሕ ሰብናይ ከምኡ ከደልና ኣሎ። ዮ። ይሓግዘና። እምበር ቀሊል ኣይኮነን። ፈጣሪ ባዕሉ ይሓግዘና እምበር ቁሩብ ብርትዕ ኢሉ እዩ። ዮ። 10 ግራደር እዩ ዘሎ ማይናስ። ማይናስ 10 ከሎ ኢኹም ትስእሉ ዘለኹም። እም? ማይናስ 10 ከሎ ንስእል ኣለና። እሞ ትጽቢትካ ከመይ እዩ? ሪዛልት ከመይ እዩ? ማለት ሲ ተዓዛባይ የለን፣ ኦዲየንስ የለን። ከመይ ምስዚ ሕጂ ትጽዕሮን ትደኽሞን ዘለኻ ሲ? ፈጣሪ ይሓግዝ። መልሶም ጽዕር ኣሎ። እንታይ ደኣ በይንኺ ክትበልዒ መሪጽኪ? ምግቢ ኣቢኒ። وقت، يعني، علاجات تمشي الأمور. ንዓ እንድሕር ዘይተቐቢልካ ግን ህይወትካ ክሓልፈካ እዩ። ወዲ ያሲን ዑመር ዓሊ ቅጫ። ኦ፣ ኖርማል። ኦ። ከመይ ኣለኻ? ደሓን ዲኻ? ሓራይ፣ ና፣ ና፣ ክንደይ እኮ ምቅን ሒዘ ግን ኣጋጣሚ ሰብ ሓሳድ ኣይፍጠረልካ። ጋሻ ከዓሲ ጠባይስ ካብ መኣዲ ከምዚ ሕፀ ገለ መርዓ። እንታይ ኢልካ ቅርፂ? ቅርፂ ንቕርፂ? ቅርፂ ሰሚዐ። ወይ። ነዛ ፕሮዳክሽን ይሕግዛ እዩ። ቅርፂ ሰሚዐ። ጉዳይ ኣይኮነትን፣ ጉዳይ ቅርፂ። እንታይ ኢኻ ንስኻ ቅርፂ ክንሓልዋ እንዳበልካ ኣብዚ በይንኻ ተሪፍካ ሕጂ ሰብ ኣሰኪፍካ። ስምዓኒ፣ ቅርፁ እንዳሓሉ ኣነ ቅርፂ ናይዚ መኣዲ እየ ዝሕልወሉ። እዛ ኤዲተር ካብ ትጅመር ሕጂ ክንደይ መዓልቲ ወሲዳ ኣላ ማለት እዩ? መኣድስ ቅርጹ ክትሕልወሉ ኣለካ። መኣዲ ክኽበር ኣለዎ። መኣዲ ዘግ ዘበልካ። ሰላም ዶ? ሰላም ዲኻ? ትግበር ዘሎ። ምዕዳል ቁርሺ ነዚ ጸላም ልቢ ትብል ፊልም ክንሰርሕ ተዳሊና ማለት እዩ። ሎማዓንቲ ካስት ወዲእና ፖርሽኖም ይዕደሉ ኣለዉ ማለት እዩ። ናይ ፖርሽን ምዕዳል እዩ ሎማዓንቲ። ኦኬ። ንሓንቲ ፊልም ዝስራሕ ዘሎ ኣብ ጸቢብ ገዛ ተኻሪና ገዛ ፍቓድ ካብ ካልእ ዓዲ መፂኡ። ብመዓልቲ ደረጃ ጽብጽቡ ምናልባት ውሑድ ክኸውን ይኽእል፣ ግን መዓልቲ ይኮነን ኣብዚ። ክንደይ ግዜ ትሰርሕ ኣለኻ? ኣብዚ ዳርጋ ንሕና ይንድቅስ ኢና ዘለና። እዚ ኩሉ ከይደቀስኩም ለይትን መዓልትን ትሰርሕዎ ዘለኹም ሲ ንምንታይ ረብሓ ወይ ንምንታይ ጻማ እዩ? ራህዋ ካብ ርሑቕ ዓዲ መፅያ። ህይወት ደቃ ገዲፋ መፅያ። ህይወት ካብ ርሑቕ መፅያ። ኬዛት ናይ ብዙሕ ከለዋ ሓዲጋቶ መፅያ። ወዲ ጀገር ናይ መጨረሽታ ክሓድጎ እዩ ድራማ ስነ ጥበብ። ናብ ረበይ ክምለስ እየ እንዳበለ ኩሉ ሃንደበት ዓንቂፍናዮ። ናይ መጨረሽታ ድያ እዚኣ ትኾን ዘላ? ከምኡ ሓሲቡ ነይሩ፣ ግን እዚኣ ናይ መወዳእታ እዩ ክሰርሓ እየ ኢሉ። እዋይ፣ ውክልና። ውክልና፣ ዘበነ ውክልና ከምኡ እዩ ትጀዓከ። ዶክተር ኣብይ ወኪልካ ምሽ እስከ በል እቲ ማይ ሃበና፣ ወላ ናይ ሚለን ይኹን ክንሰትዮ ኢና። ቺርስ ሓቢቢ። ምጅማር እዩ ብሓፂሩ ተጀሚሩ ኣሎ። ተረዲእክሎ ምሽ ሚለን? መቃቂልካ ወዲእካ ዲኻ እሞ? ሸኽሚ ኣለካ እዚ መቃቂልና። ሸኽሚ ቃል። ሸኽሚ ቃል። ቀደም ቁርሲ እውን ትመቅል ነርካ፣ ሕጂ ፖርሽን ትመቅል ኣለኻ። ኩነታት፣ ኩነታት። እዚኣ ሕጂ እዛ ፊልሚ ኣይምሰራሕኳን እኮ ነይረ። ባናይ ተረዲኻ? መደብ ኣይነበረን። ሃንደበት እዩ ፍቓድ ምስ መጸ፣ ብሓንሳእ ነርና ክንሰርሕ ኣለና ኢሉ ልበይ ኣዕፊሉለይ። ኣነ ከማን ዓቕሚ ኣይነበረን። ክረዲት ሕጂ ናብ ፍቓድ እዩ ዝኸይድ። ኤነርጂ ገይሩ ምሽ ኣለካ። ክንሰርሕ ኣለና። ኣነ እታ ውጽኢት ፈልጠ። ሕጂ ፍቓድ ዝመጾ ኣሰራርሓ ካብ ኤርትራ እዩ፣ ካብ ኤርትራ እውን ኣብ ኢትዮጵያ ብኽንደይ ነገር ገለ እዩ ሰሪሐን ብገንዘብ ኣብ ኢትዮጵያ ተሰሪሐን። ብዙሕ ነገር ናይ ኣውሮፓ እያ ቀዳመይቲ ናይ ፍቓድ ትኸውን ዘላ። እዎ። ስለዚ ስለ ዘይፈልጦ እቲ ምስ ዘሎ ብቕዓቱ ዲኻ መጺኡ? ዋ፣ ብቕዓት ዳ ትውስኽ እያ። ወጀገር ከኣ ቀዳመይቲ እያ ናይ ስደት ማለት። ናይ ስደት እያ። ግን ማለት ናይ ብቕዓቶም እኮ ይጠራጠርኒ ኢኻ፣ ተረዲኻ? ግን ነዊሕ እዮም፣ ድሕሪ ነዊሕ እዮም ናብ ፊልም ዝመፁ ዘሎ፣ ተረዲኻኒ? ሕጂ ኸዓ ብቕዓት ጥራይ ኣይኮነን ዝፈታተነካ ኣሎ፣ እቲ ወይዘሮ ከማን ኣሎ፣ እሱ እንዲ ክመፀካ ሓቢቢ፣ እታ ብቕዓት ክምልሰልካ እየ። ሕጂ እዚ ክረዲት ሲ ናይ ፍቓድ እዩ ዝኸይድ ዝበልኩኻ ንምንታይ እዩ? ቀዳማይ ፍቓድ እዩ። ምኽንያቱ ከም ዝበልኩኻ ኣነ ክሰርሕ ኣይደለኹን ስለ ዝፈልጦ ማለት እዩ። ተጀሚረ ከዓ ምሕዳግ ኣይፈቱን እየ። ስለዚ ኖ ኖ ኢለ እየ ኣብየ። ኖ ኖ ክንሰርሕ ኢና ሕጂ ሓንቲ ከም ኦኬ። ኦኬ። ሽዑ ትጀ ማለት እዩ። ኣብ ምንጪ ሓሳብ ስን ካብ ፍቓድ እዩ ማለት እዩ። ስራሕ እምበር ብምሉኡ እቲ ስራሕ መበገሲኡ ድራማ ፊልም ክንሰርሕ ኣለና ዝብል ሓሳብ ሲ ናቱ እዩ። እቲ ጀ ከዓ ብድሕሪኡ ማለት እዩ። ተረዲእካ? ኦኬ፣ ክንሰርሕ ኣለና። ዲጄ ዳይሬክተር ናይ ክንሰርሕ ኣለና ኢሎም። ሽዑ ድምፂ ኮይኑ ከዓ መፂኡ ኣሎ። ኣብዚ ከዓ እሱ እዩ ኦፕሬተር ማለት እዩ። ሕጂ፣ ያ። ሬዲ፣ ኣክሽን። ሬዲ፣ ኣክሽን። ሕጂ ወዲ ማርካ ዓርከይ ራእያ እታ ካሜራ እዚኣ እንዲ ሓዝካያ ዘለኻ። ከምዚ ጠጠው፣ ከምዚ ኢልካ ጠጠው። ልክዕ ክትብገስ ከለኻ ከምዚ፣ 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 ከምዚ ክትብል ኣለካ። እቲ መንፈሳዊ ረብሓ እዩ ዘለና ንሕና። በቲ መንፈሳዊ ረብሓ እሞ ዕጉብ ዲኻ? ንኣብነት ሕጂ ዝተፈላለዩ ቅድሚ ሕጂ ዘምጻእካዮም ፊልማት፣ ኣብታ ሓንቲ ብጣዕሚ እዮም ተሓጒሶም፣ ኣብታ ሓንቲ እውን ብዙሓት ሰባት ተሓጒሶም፣ ግን ሓደ ክልተ ከኣ ነይሮም ዘይተሓጎሱ ማለት እዮም። ከምዚ ኢልካ ደኺምካ ንሰብ ትምህር፣ ተዘናግዕ ኢልካ እንዳመጻኻ ሓደ ሓደ ኣሉታዊ ነገር ክትረኽበሉ ብጣዕሚ እዩ ዘሕዝነካ ነው። ፊጋ ሓወይ ከኣኒ ኣብ ዘለኻዮ ኩን ንስኻ ኣይትብል። ላህን ካብ ርሑቕ ከም ትብል ትገብራ ኣለኹ። እግራ ኢኻ፣ ኣብቲ እግሪ ተንዎ። ትበኪ እያ ሽዑ። ሬዲ? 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 ኣክሽን። ረብሓ ደኣ እሞ ማለት ሲ ነብሱ ዝኸኣለ ካልእ ኣርእስቲ እዩ። ረብሓ ሓቢቢ። ካልእ ፍልስፍና እዩ። ንረብሓ ብምንታይ ዓይኒ ኢኻ ትጥምቶ? ረብሓ እንታይ እዩ ትርጉሙ? ስቶፕ። እትወላ ካልእ፣ ካልእ ማለት እዩ። ተረዲእኻኒ እምበኣር? እወ፣ ናይ ኪኖ ረብሓ እንታይ ኣሎ መሰለካ? ሓንቲ ረብሓ የብሉን። እወ። ማለትሲ ብረብሓ ደረጃ ረብሓ እንታይ ማለት እዩ ማለትሲ? ሻሎ ክልተ ዓይነት ረብሓ እዩ ዘሎ። ሓደ በዛብህ ጴጥሮስ ንህዝቢ ኤርትራ ክድምስስ ኢሉ ብላዕሊ ምስ መጸ፣ ህዝቢ ኤርትራ ኸኣ ከም ንስሪ ካብ ላዕሊ ቆብ ኣቢሉ ጠብ። ሓዳጋት ስለ ዝኾና ኸኣ ኣእምሮኡን ልቡን ሕጽብ ኣቢልና ናብቲ ዝመጻሉ ዓዲ ናብኡ መሊስናዮ። እዚኣትካ ጽርይቲ ተኾይና ጥዒምካ ኢኻ ትነብር። ተረዲእካ? እወ፣ ተሓጒሶም ገለ ማለትሲ፣ ኣነ ከም ዝበልኩኻ ገፊሕ እዩ። ገፊሕ እዩ። ኣነ ግን ሓንቲ መዓልቲ ክመጽእ ምዃኑ ይጠራጠርኒ። ኣንተ ግናይ ኣሰንቢድካኒ። መን እዩ ተሓጒሱ፣ መን እዩ ሓሪቑ? ካልእ ጸብጻብ እዩ፣ ጸብጻብ እዩ። ኣነ ሕጂ ብኻልእ እየ ዝርእዮ። መን ተሓጒሱ፣ መን ተሓሪቑ ገለ። ኣነ ከም ተሓጎሰ እየ ዝፈልጥ፣ ዝሓረቐ ኸኣ ከም ደየለ እየ ዝፈልጥ ኣነ። እንታይ በየናይ መዐቀኒ ኢኻ ትዕቅኖ? ብዙሕ ሰብ ይዛረብ እዩ። ካበይ ተበጊሱ እዩ እቲ ሰብ ሓሪቑ ምሽ ኣለካ? ብቕንዕና ብጥበብ ርእዩ ድዩ ወይስ ካልእ ካልእ ጽልዋ? እወ፣ ግን ኣትሊስት እዚ ፊልም ስራ ጌርካ ስራሕ ከም ዘሎስ ንሪኢ ኣለና። እሞ ሕጂ እዚ ዝተሰርሓሉ ሰዓት ብጣዕሚ ቪንተር እዩ ነይሩ። ቁሪ እንዳተሃረምካ፣ ማይ እንዳተሃረምካ፣ ላዕልን ታሕትን እንዳበልካ እዩ። ሕጂ ከምዚ ኢልካ ጽዒርካ ኣምጺኻሲ፣ ዘየድሊ ነቐፌታዊ ጸርፊ ገለ ክትረኽቦ ከለኻ ብጣዕሚ እዩ ዘሕዝነካ ነው። እና ምን ይጠበስ ኣሎ? የሕዝነካ? እዎ፣ ማለትሲ፣ ኣነ ብኸምኡ ዓይኒ ይርእዮ እየ፣ ስለ ኣነ ንስኻ ንዕኡ ምዃንና ትፈልጦ ኢኻ። ኣነ ኩሉ ሻዕ ዝሕጎስ፣ ንምንታይ እዩ ዘሕጉሰኒ? ዘሕጉሰኒ ንዓይ እንታይ እዩ እቲ ሕቶ፣ ምሽ? ሰብ ነናቱ ዘሐጉሶ ኣሎ። ስለዚ ኣነ ሕጉስ እየ። መሰረቱ መሐጎሲ ምንጪ ናተይ እንታይ እዩ? እቲ ሕቶ። እወ፣ ግን ኣትሊስት ማለት እዩ፣ እቲ ኣነ ሕጂ ሲ ይከታተለኩም ቀንየ እሞ፣ ካብ ትመጽእ ንዛ ኤዲት ክትገብር ሲ፣ ሰሙን ሙሉእ ኢኻ ጌርካ ነው። እዚ ሰሙን ሙሉእ ከማን ኣይደቀስኩምን፣ ተረዲኻ? ኣይደቀስኩምን፣ ደገ እውን ኣይወጻኹምን ነው። ከምዚ ዓይነት መስዋእቲ እንዳገበርካ ሓደ ክልተ ዘየድሊ ነገራት ክትሰምዕ ከለኻ ግን ብጣዕሚ እዩ ዘሕዝነካ ነው። ክሳብ ክንድዚ ሕጂ ዋላ ካባይ ጀሚርካ ብዙሕ ግዜ ኮመንት ንህብ ኢና፣ ንጽሕፍ ኢና ማለት እዩ። እቲ ንህቦ ኮመንት ከማን ከምዚ ዘየድሊ ነገራት ትህብ ኢኻ ሓደ ሓደ ግዜ። ግን እስካብ ክንድዚ ዓይነት መስዋእቲ እናተኸፈሎ ከሎ ዘየድሊ ኮመንት ክትሰምዕ ብጣዕሚ ሕጂ ብዚ ሕጂ ኮይነ ክሪኦ ከለኹ ብጣዕሚ ይሓዝን ማለት እዩ። እቲ ዝጸሓፍካዮ ኮመንት መወሰን። ክመልሰን እዩ ሕጂ። ምክንያቱ ስኒ፣ ማለት እቲ ሰብ ብዙሕ ግዜ የጥፍእ። ሕጂ ራእዩ ሓሙሽተ ለይቲ ድሕር ከይደቀስካ እዚ ኩሉ ኣዳሊኻ 50 መዓልቲ ደቂሱ ኣብ ሓንቲ ሰዓት ድሌቱ ክጽሕፈልካ ከሎ ብጣዕሚ ኢኻ ትሓዝን ማለት እዩ። ብሓፈሽኡ እዛ ሕቶ ዘምጻእካያ ጽቡቕ ነይሩ፣ ምሽ? ኣብ ካልእ ግዜ ተዝኸውን ኣብ ስራሕ ከየለና ብሰፊሑ ኣነ ናተይ ካልእ ዝርእዮ ኣለኒ። እቲ ዝጻረፉ ክንደይ ሰባት እዮም። ሕጂ ንዓይ ጓል ኣውራጃ ናይ ኮንክን ኢሎምሲ ካብ ስልጣነይ ከውርዱኒ? ንኣብነትሲ ሓንቲ ትገርመኒ ነገር ኣላ። ኩሉ ሰብ ይስዕበኒ ኣሎ ዝብል ቃል። ህዝቢ ምሳይ ኣሎ ይብል። ተረዲእካ? ሕጂ ኣብኡ ዝርደአኒ ፍልስፍና ካልእ እዩ። ኩሉ ሰብ እዩ ዝጸልኣካ። እዋ፣ ኣየናይ ሪፈረንደም ጌርካ ዲኻ ሰብ? ኩሉ ህዝቢ ከም ዘሎ ምሳኻ ተረዲእካ? መረጋገጺስ ክህልወካ ኣለዎ። ህዝቢ ሙሉእ ምሳይ ኣሎ ተልካስ 5 ሚልዮን ኣድሚጾምልካ ድዮም? ህዝቢ ይጸልኣካ ኣሎ ተልካ 5 ሚልዮን ኣድሚጽ፣ ተረዲእካኒ ኣለካ? ሕጂ እቲ ብዛዕባ ናተይ እንድሕር ኣምጺኻዮ፣ ሕደጎት ናይ ቅድሚ ሕጂ ዋላ እዚ ቻነል ከፊትና ኢንተርቪው ንገብሮ ዘለና ብጣዕሚ ብዙሕ ሰብ ተሓጒሱ እዩ። ዝጻረፉ ከኣ ኣለዉ፣ ምሽ ሓቀይ? እወ፣ ግን ኣነ እንታይ እዩ ዝገርመኒ መሲልካ? ወለድካ ክትከተልካ። ኣታ በናና ክሳብ ዝውድእ እምበር ዋዕሊ ክድድ ሓለና። ሰላም። ኣቤት የኔ። ንዕና እባ ሰዓት ኣኺሉ። መጣው፣ መጣው። እንታይ ኢኻ ጓለይ፣ እዚ ክንወጽእ ክንወጽእ ጢጥ ትብሊ? ኦ፣ ሓላፊት ናይ ኮሚኒቲ። ሕጂ ከምኡ እዩ፣ ግድን ባህርያዊ ኣብ ሕብረተሰብ ጎነቕ ኣሎ፣ ናይ ግድን ባህርያዊ። ሕጂ እሶም ንያሲን ወይ ንወዲ ሻሸ ወይ ንሳይሞን ከምኡ ኢሎም ኢሉ፣ ብዙሓት ሰባት ይጉድዩ እዮም፣ ኢንሻላህ። ግን እሶም ምሳይ ኣስርሖም፣ እቶም ከምኡ ዝገብሩ። ኣነ ክፈልጦም እየ፣ ሽሞም ጽሒፈ ከለኹ ክፈልጦም እኮ እየ እቶም ሰባት። ምንጪ ካበይ ይብገሱ? ተረዲእካኒ ኣለኻ? እንታይ ኮይኖም እዮም? ሕጂ እዚ ንስኻ ኩሉ ብህይወት ናተይ ኣለኻ፣ ምሽ ሓቀይ? ኣነ ንስኻን ሓደ ኢና። ኣብ ኩሉ ስራሕ ኣለና። እቲ ኩሉ ንኸዶ ጉዕዞ ሓደ እዩ። እንታይ ኮይኖም ኢልና ሓሲብናስ፣ ወላ ሓንቲ እንታይ ጌርናዮም ኢና ማለት ኣበይ ተራኺብና ኢና? ሕጂ ንኣብነት ብዙሓት ሰባት ዝጽሕፍዎ ኣለዉ ኮመንት። ንዓይ ኣበይ ይፈልጠኒ ምሽ ተረዲእካ? ኣብ ስራሕ እዮም ዝፈልጡ። ነቲ ስራሕ እዩ ክምዘን ዘለዎ። ካልእ ትርጉም ንኣብነት ምንጪ መበገሲ ኣሎ። ንኣብነት ናይ ብሌን ህይወት ግዜ ትዝክሮ ኢኻ። እንታይ ኮይንና ሽዑ? እንታይ ጌርና? ኣምሓርኛ። ሕጂ ኩሉ ሰብ ባንዴራ ኣብዚ ሒዙ ገለ ገይሩ ይገብር ኣሎ፣ ተረዲኣ። ታውቂኛለሽ አታውቂኝም? ኣይፈለጥኩኹም፣ ፈንውኒ፣ ከይትቐትሉ፣ በጃ ከይትቐትሉ። ካልሆነ እገልሻለሁ ከሱ ራቂ። በጃ ከይትቐትሉ። ብዝኾነ ሳምሶን ይበሃል፣ ሓውኻ እዩ፣ ኤርትራዊ ሓውኻ። እስኪ ድገመለይ። ኤርትራዊ ሓውኻ እዩ። ክርዳእኒ እባ ሰለሰን። ጸገም የለን፣ ኤርትራዊ ሓውኻ እዩ። ኣክሽን። ኣክሽን በል። ኤዲት ገብሬ ኢልካ ዲኻ ስቱድዮ ከፊትካዮ ዋላ ጃስት ንፋን ኢልካ ኢኻ መጀመርያ? ኖ፣ መጀመርያ ናይ መርዓ እየ ዝስእል። ኣጋጣሚታት ኣብዚ ምስ ጀመርኩዎ ኤዲተር ሰብ ኣይትረክብን ኢኻ። ትጅምሮ ስለ ዘለካ ባዕልኻ፣ ማለት እዩ፣ ዝሰራሕካዮ ባዕልኻ ድሕሪ ዘይትሰርሖ ኮንካስ ውፅኢት የብሉን። ንኣብነት ርኣዮ፣ ንሱ ስለ ዝሰርሖ ነቲ ስራሕ መፂኡ ክሰርሖ ከሎ ብዙሕ ነገር ለውጢ ኣሎ። እቲ ናይ መርዓኻ ከምኡ እዩ። ንኻልእ ሰብ ሂብካዮ፣ ክንዲ እቲ ንስኻ ጌርካ ትሰርሖ ገይሩ ክሰርሖ ኣይክእልን እዩ። ኣበይ ተጋጊኻ ኣለኻ፣ ኣበይ ካሜራ ኣይጠፍአትን፣ ኣበይ ጌጋ ስኢልካ ኣለኻ፣ እዚ ኩሉ ስለ ትፈልጦ ንስኻ ኣብ ርእስኻ ስለ ዘሎ፣ ባዕልኻ ክትሰርሖ ከለኻ ብልጫ ኣለዎ። ስለዚ ቀንዲ ነዚ ኤዲት መጀመርያ ንፊልም ወይም ንገለ ኣይኮነን፣ ብመሰረቱ ንመርዓ ኢለ ከፊተዮ። ከምኡ እየ ዝሰርሐሉ ከዓ ብዙሕ ግዜ ነይረ። ዘይተሓሰበ ኣባል ቲም ይኾንካ ነገር። ኣጋጣሚታት ከዓ ናብዚ ምስኦም ከዓ መንገዲ ናትካ ኣብ ናይ ወዲ ማርኮ ገለ ኣጋጣሚታት ከዓ ተራኺብና ማለት እዩ ምስ ሪያና ቲቪ። ቀጻሊ ድዩ መደብኩም ምስ ቅጫ ዋላ እዛ ፊልም፣ ከመይ ናይ ፊልም መደብካ እስከ ወይስ ምስ ቅጫ ጭራ ሒዘ ይገድፎ ነው? ክንርኢ ኢና። ምክንያቱ ደሓን ተጽኒሕና። ቅድሚ ሕጂ ምስ ዳይሬክተራት ወይ ደረስቲ ተራኺብካ ከምዚ ዓይነት ስራሕ ኣይሰራሕካን? ናይ ኣይሰራሕኩን። ምስ ከምኦም ዓይነት ስራሕ ተራኺብካ ዝሰራሕካ እንታይ ዓይነት ውጽኢት ወይ እንታይ ዓይነት ትምህርቲ ረኺበ ወይ ቀሲመ ትብሎ ነገር እዩ? ያው ብዙሕ ነገር ኢኻ ትምሃር ማለተይ ስኒ ሓፈሽኡ ከምዚ ዝበልኩኻ ከምዚ ንሕና ንሰርሖ ነበርና ናይ መርዓ እንዲ ነይሩ። ሕጂ ናይ ፊልም እቲ ኣሰራርሓ እቲ ሕጊ ማለት እዩ። ከመይ ጌርካ ኢኻ ፊልም ኤዲት ትገብር? ምናልባት ሕጂ ወላ እሱ ኤዲተር ወላ እንተዘይኮነ ግን ብዙሕ ፊልምታት ወላ ካብ ኤርትራ ጀሚሩ ወላ ኣብ ዝደፍረዮ ፊልምታት ገለ ንእሽለይ ስለ ዝነበሮ ኣብቲ ስራሕ ኣብቲ ናይ ዳይሬክተር ስራሕ ስለ ዝነበሮ ምስቶም ኤዲተራት ኮፍ ኢሉ ስለ ዝሰርሕ ዝነበረ ተመክሮ ስለ ዘለዎ እቲ ናቱ ተመክሮ ስለ ዝበካ ብዙሕ ነገር ትወስድ ኢኻ። ንቅጫ ከም ተዋሳኣይ ከም ደራሲ ኢኻ ትፈልጦ ተረዳእና። ኣብ ርሓና ቲቪ ከዓ ከም ጋዜጠኛ ኮይኑ ዘቕርቦ መደባት ማለት እዩ። ኩሎም ኮፍ ኢሎም ወፂኦም፣ ኣነ በይነይ ተሪፈ። እወ ይፈልጥ። ክፈል ይብሉኻ ትኸፍል። ረኺበናኻ ድየን እዘን ኣንስቲ ኤሮፓ? ተረዲኤልካ ሕጂ። እንዳ ሶሻል ገንዘብካ ይሃባኻን ምሽ? ኣብዘን ሰለስተ ናትካ ስራሕ ሰብ ሰለስተ እየን ተሳቲፈ እየ። ዝወፀ ባጀት ድዩ፣ ዝሓለፈ ግዜ ድዩ፣ ዝተኸፈለ መስዋእቲ ዝፈልጦ እየ ኖ። ሕጂ ንዑ ስለ ዘይርድኦም ዶ ይኸውን ንብል ኖ፣ ተረዲእካ? ኣይኮነን። ዝኾነ ይኹን እኮ፣ ዝኾነ ይኹን ቅጫ ዓርከይ፣ ዝኾነ ይኹን እኮ ክትነቕፎ፣ ክትፀርፎ ንቡር እኮ እዩ። ግን ጽናሕ፣ ኣወዳእ። እዎ። ነቲ ዋጋ ናይቲ ስራሕ ሪኦም ግን እየ ዝብለካ፣ ተረዲኻ? ንዑ ጥራሕ እውን፣ ንዑ ነቲ ካልእ ሸፊንካ፣ ንዑ ጥራሕ ሰብ ክድንቆ ኣለካ፣ ተረዲኻ? ኢዳ ሽፍታ። ኣላ፣ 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 ዓርከይ። ኦ፣ ተረዲኤካ። እንታይ ደኣ ቀዲምካ ኣይትሕብርን ዲኻ? ተረዲኻኒ? እሞ እሱ እኮ እዩ ሽተይ፣ ንምንታይ ዲኹም ኢለካ ሕቢ? ዘይትርድአኒ ዘለኻ። እዚ ካልእ መዓልቲ ተነዕልለሉ ኣነ ንስኻን ኮይና ብሰፊሕ፣ ብኻልእ ዓይኒ እዩ ዝሪኦ እቲ ሰብ፣ እቲ ዝበሃል ኣብ ሶሻል ሚድያ፣ ንኣብነት ኣብ ኤርትራውያን ጥራይ ኣይኮነን፣ ኣነ ናይ ካልእ ዓለም እከታተሎ እየ። መርዓት መሲለ፣ ርእሰይ ተቆኒነ። ኣይትጉየይ፣ ልክዕ። መርዓት መሲለ። መርዓት መሲለ። ርእሰይ ተቆኒነ። ርእሰይ ተቆኒነ። ንዓነ። ሬዲ፣ ሬዲ። ንዓነ፣ ሬዲ፣ ሬዲ። ኦኬ፣ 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 ኦኬ። ተመለስ። ናብዚ ጸጋም። ሶ ርድኢት እዩ፣ ኣፍልጦ እዩ፣ ዓቕሚ እዩ፣ ምሽ ብቕዓት ዘይምብጻሕ እዩ። እምበር እንድሕር ርኢኻዮ እኮ። ካልእ እንታይ ንዓይ ደስ ኢሉኒ፣ ድሕሪ ክንደይ ዓመት ኢኹም ተራኺብኩም ምስ ፋድሞ? ድሕሪ 12 ዓመት። ድሕሪ 12 ዓመት ከኣ ንፈለማ ግዜ ፋድሞ ጀገርን ዘለዋ እዛ ጽላል ልቢ ነው። በላላ ዘይብሉ ኣፍ ዝደለኒ ዘፍቅረክዎ። እሞ ኣፍቅረኒ። ብልቢ እንደ ዘፍቅረኪ ፍያቲ። ብግብሪ ኢለካ። ብተግባር። ብተግባር እንደሞ ዘፍቅረኪ። እሞ ጉየኒ። ኣታ ጉየኒ። ጉየኒ፣ ጉየኒ። ጉየኒ። እሺ። እዋ። ሕራይ ወይ። በደኺምና ኢና ውዒልና። ደሓር ክድውለልካ እየ። ዮናታን ቅጫ። ዮናታን ቅጫ። The making፣ ሎማዓንቲ። The making. The making. Yeah, the making. ነገር እንታይ ኢኻ ተዳሉ ዘለኻ ሕጂ? እዚ ሓንቲ ሜክኣፕ ኣርቲስት። ንመዓስ እያ ሕጂ ዝዝርጋሕ መደብ ዘሎ? ሕጂ በቃ ኣብ ቀረባ መዓስ እዩ? ኣብዚ ዊንተር። ሳይሞን እያ ሕጂ፣ ብኢድ ሳይሞን እያ ዘላ። ሳይሞን ተወዲእዎ። ሳይሞን፣ ያ፣ ትውዳእ። እዛ ፊልም ሕጂ ናይ ጥበብ መቐየሮ ናትካ ዲና ክንብላ ዋላ ፈላሚ ዲና ክንብላ እንታይ ዲና እስኪ ንገረና። እዋ፣ ዳርጋ ነቲ መቐየሮ እያ ናተይ ክትከውን። ፈላሚት ናይ ስራሕ። መጀመርያ። ተሃዊካ ኣለኻ ዶ እዛ ፊልም፣ ደራሲ ክመጽእ እዩ፣ ዳይሬክተር ክመጽእ እዩ፣ ተዋሳእቲ ክመጽእ እዩ፣ ኤዲተር ከዓ ስሞል ኤሪ ሞካ ኢኻ ትርኢ። ክሰርሕ ኢልካ ትሓስብ ፊልም? ሓሲብካ ትፈልጥ? ፊልምስ ሓንቲ መዓልቲ ሰሪሐስ ክመጽእ እየ። ብፊልም ሲ፣ ብኤዲተር ኮይነስ ኣብ ፊልም ክሰርሕ እየ ኢልካስ ሓሲብካ ትፈልጥ ዶ? ክስእል ኢለ ሓሲበ እፈልጥ እየ ብዙሕ ግዜ። እምበር ኤዲተር ኮንካ ትመጽእስ ሓሲብካ ትፈልጥ? ብዙሕ ኣይሓስብን እየ ነይረ። ምኽንያቱ ከም ዝበልኩኻ እዩ። ብዙሕ መጀመርያ ብካሜራ ስለ ዝጀመርኩ ነቲ ስራሕ ብዙሕ ግዜ ክስእል ጥራሕ እየ ክስታይ ነይሩኒ። ከምዚ ኣይሰለጠን። ብገለ ኣጋጣሚ ቀደም ኣብ ኤርትራ ዝኾነት ፊልም ነይራ ክስእላ ዝተሓሰበት። ገለ በቃ ተሰናኺላ ብድሕሪ ካብ ፊልም ብኡ ምስ ወጻኹ እየ። ምስኦም ካልኣይ ግዜ ተራኺብካ ክትሰርሕ ምኽኣልካስ ተኸይድካ ዶ? ኣብ በዓል ወዲ ሻሻስ ወጺኻ ኢኻ ዶ? ገርመካ፣ ሕቢቢ፣ ካብ በዓል ወዲ ሻሸ ወጺኻ ዘይኮነ፣ በዓል ወዲ ሻሸ እንታይ ትብል ኣላ ምስላ ምስካ ዝተረኽብካ እዩ። እንታይ ትብል፣ እሰን ስለ እንታይ ትብል ምስላ ኣላ ምስላ? ዳይመንድ ሲ ወርቂ እዩ ዝሕዞ፣ ምሽ ተረዲእኻኒ? ሕጂ ሲ እቲ ናይ ኦልድ ጎልድ እዩ። ኒው ፍሬንድ ዳይመንድ። ሕጂ እንታይ እዩ፣ ካባኻ ካብቲ ሓደ ዘይኮነ፣ ንስኻ ቤስት ኢኻ። ግን እንታይ ተሰሚዕካ እምበር፣ ኣብ ንመወዳእታ ሲ ኣዝማሪኖ እዮም ሰሪሖም። እሱ ተረዲእካ? ኣዝማሪኖ ምፍልላይ ሲ። እዚ እንታይ መሲልካ? ምስራሕ ምስራሕ ገለ ዘይኮነ፣ ኪኖ ምስራሕ፣ ብህይወት ምርኻብ፣ ምስ ትፈትዎም ሰባት፣ ምሽ ኣዕሩኽትኻ እዮም ገለ። ድሓር ንሕና ካብ ኣዕሩኽ ገለ ኣይኮናን፣ ከምዚ ሰብ ኣዕሩኽ ከምኡ ኣይኮንኩን ዝገልጾ፣ ነው፣ ብቆልዑትና ምሳሕ ኔርና፣ ገለ ብዙሕ ነገር ርኢና። ልክዕ ከምዚ ሕጂ ምስ ኣነ ንስኻን ዘሕለፍናዮ፣ ብጥርሑ ማለት እዩ። ኣብኡ ከዓ ብሓንሳእ ኣሕሊፍና፣ ድሕሪ ክንደይ ኮለል ጸጋ ማለት እዩ። ካልኣይ ዳግማይ ኣብ ህይወት ክትራኸብ ጸጋ እዩ። ብጣዕሚ ተሓጒሰ። ካብኡ ዝሓለፈ ጸጋ ኸኣ እንታይ እዩ? መጺኻስ ተራኺብካስ ኣብ ሓጺር ግዜ ናብ ስራሕ ኣቲናስ እዚ ጸጋ እዩ። ሓሳብ ነይርካ ዶ ኸውን በቃ ማለት ምስ ተሰደድኩም ዝተፈላለየ ማለት እዩ። ተረዲኣና ሓንቲ መዓልቲ እዚ ወጀገር ይኹን ፈሃድ ይኹን ተረዲኻ ዋላ ካልኦት ስነ ጥበባውያን ተሰዲድና ሲ ኣብ ዝተፈላለየ ሃገራት ዋላ ንቀመጥ ሓንቲ መዓልቲ ተኣኪብና ግን ጽቡቕ ስራሕ ክንሰርሕ ኢና ኢልካስ ሕልሚ ነይርካ ዶ ወይ ሓሲብካ ትፈልጥ ዶ? ፍጹም ፍጹም። ማለት ንምንታይ ኢኻ መሲልካ ኣነ ብዛዕባ ከምኡታት ምሕላም ካብ ዘቋርጾ ሲ ስዒድየ ምስ ሞተት ኣላህ ይርሓሞ በቃ ተወዲኡ ማለት እዩ። ሶ የብልካን ትሓልም ኣይትሓልም ኢኻ ከመይ ትርኢ ኣለኻ እንዲኻ ከመይ ይኸውን ኣሎ ሰብ ባሕሪ ጠፍእ ኣሎ ሰብ ኣብ ገለ ጠፍእ ኣሎ ሰብ ሓሚሙ ሞት ኣሎ ሰብ ብዘይፍለጥ ምኽንያታት ኣብ ስደት ይጠፍእ ኣሎ ከመይ ጌርካ ትረኽቦ ሚራክል እዩ ካልኣይ ክትረኽቦ ማለት እዩ። ሶ ሲ ኣነ ሓሲበ ይፈልጥ ነይ ምሽ ኣለካ ክንራኸብ ገለ እንኳዕ ሓጎሰካ ካልኣይ ግዜ ምስኦም ተራኺብካ ብጣዕሚ ኪኖ ሓጎስ እዩ ማለት እዩ ሓቢቢ ሓጎስ ውሑድ እንዲ መግለጺ ግን ኪኖ ሓጎስ ዘይግለጽ ካልእ ኣድማሳዊ ምስጢር ከምኡ እዩ ማለት እዩ። ካልኣይ ተራኺብካ ክትሰርሕ ዘይኮነ ኣነ ይግርም ዝብለኒ ሲ ሓንቲ ኩሉ ኣብ ኤውሮፓስ ከመይ ገይረ ፊልም ክሰርሕ ኢልካ ከመይ ጌርካ ክሰርሕ ኢልካ ሓሲብካ ሲ እሞ ምስ ሓውካ ኦሬዲ ኮፍ በል ሓቢቢ፣ ካብ ጠጠው እየ ሒዘ ዘለኹ። ካብ ጠጠው ንብሎ ድያ? እዎ፣ ካብ ጠጠው። ሳኢና ክንገብር። ኸላስ። ካብ ጠጠው፣ ሬዲ። ሃኒ፣ እሳ ጥራይ ድያ? እዎ፣ ኣሞረ። ሬዲ። ኣክሽን። ሳቢ፣ ሕውነትና ክቕጽል እንተኾይኑ ንዓይ ኣይተጨንቐኒ። ኣብ ክልተ ማዕበል ዘንሳፈፍ ልቢ የብለይን። ሕራይ? ሳመይ። ካት፣ ናይስ። ደም፣ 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 ደም። ፋንታስቲክ። ሃሪምኪ? ኣጆ። ጽፍረይ በረይ ጅምሱ። ኣጆ፣ ኣጆ፣ ኣጆ። ክሓልፈልና እዩ፣ ክሓልፈልና እዩ። ኣጆኻ። ክሓልፈልና እዩ። ኣጆኻ። ሓሳብ ሂበ ክዘራረበሉ ምናት ፍቕሪ ከመይ ተሻቒሉ። መጺኻ ኣለኻ ዶ? ኣብ ዝቕጽል ከኣ ተኸታታሊ ተዳልዩ ኣሎ። ድሮ ፖዚሽን ተዋሂቦም ሲ ኣብ ምጽናዕ ኣለዉ። ተረዲኻ እንዴ? ኣይትተዓደል ይኹሉ። ኣይትተዓደል ምሽ ገለ ሕጂ ሓደ ሓደ ግዜ ትሓስቦ ኢኻ። ኩሉ ሰብ ናበይ ጎይ ኣሎ ትፈልጥ ኢኻ። ንግሆ ተሲኡ ገንዘብ ከምጽእ ታርጌት ተወዲኣ። እዋ። ምሽ ሓቂ? ተወዲኣ ጥዕንኡ ከዓ ክሕሉ። እዚ እኮ ገንዘብ የብሉ፣ ጥዕናኻ የብሉ። ተረዲኻ? ኣይትሕልዎን ኢኻ ጥዕናኻ። ድቃስ የብልካ። ምስኡ ብዙሕ ነገራት ዕንቅፋት ኣሎ። ዝገበርካዮ ነገር ውፅኢቱ ኣሎ። ምስራቕ ኣሎ። ስቕ ኢልካ ብዙሕ ምጉሓፍ ኣሎ። ሕጂ በቃ ሓደ ሓደ ግዜ ኣይትፈልጦን ኢኻ ንምንታይ እዩ። እቲ ወፃኢታት ከ ንሕሰቦ ተረዲኻኒ? ወፃኢታት ሕጂ ወፃኢታት፣ ወፃኢታት ሕዘና ተወዲሰ። ንኣብነት ተረዲኻ ካብ ጀርመን ዝመፀ ኣሎ፣ ካብ ኖርወይ ከይዶም ዝተዋስኡ ኣለዉ። ኣብኡ ነበሩ ካብ ዝተፈላለዩ ቦታ ምፅኣ ብሓሳብ ኮፍ ኣቢልካ እንዳበላዕኻ እንዳሰተኻ ተዘይተመሊሱ ኸ፣ ተዘይተመሊሱ። ኣይ፣ ናይ ዝተመልሰ ገንዘብ ኣሎ ዘውፃእናዮ ንሕና 12 ዓመት። ኣይ፣ ናይ ገንዘብ ኣነ ኣትሊስት ሕጂ ሲ ተረዲኻኒ፣ ምናልባት ሕጂ ሓይሽ ነው፣ ዩቱብ ክኸፍለካ እንተኾይኑ ሲ፣ የብሉን። ድሕሪ 5 ዓመት ድዩ 6 ዓመት፣ ወላ 7 ዓመት። ዩቱብ የብሉን፣ ብርሃን ጠፊኡ። ባትሪ ወላ ዩቱብ ሲ የብሉን ሓቢቢ። ዩቱብ የብሉን። ወላ ሓንቲ የብሉን። ብዩቱብ እወ፣ ናይ ምስ ቀጻሊ ተረዲኻኒ፣ እቲ ቪወርስ ብዙሕ ተኾይኑ ሳብስክራይብ ተረኺብካ፣ ምስ ቀጻሊ ዋላ ሕጂ፣ እንታይ እዩ? ዋላ ሕጂ ብሓጺር ግዜ ይረኸብ፣ ዘይ ድሕሪ 5፣ 6 ዓመት፣ 7 ዓመት፣ 8 ዓመት ክመጽእ ይኽእል እዩ፣ ተረዲኻኒ? ግን ሕጂ ዘውጻኻዮ ገንዘብ ድሕሪ 7 ዓመት፣ 8 ዓመት እንተዘይተመሊሱ። ራህዋ ሽኮር። ኣቤት። ፊዮሪ። ከመይ፣ ከመይ ማለት ኣነ ብዙሕ ከምቲ ዝፈልጦ ኣብ ኪዮግራፊ፣ ሳዕስዒት፣ ገለ ናይ ኣርት ገለ ኢኺ ነርኪ፣ ኣብ ድራማ ከዓኒ ብእንግሊዝኛ ገለ ሰሪሕኪ ነርኪ፣ ካልእ ካልእ ንኣሽቱ። ከመይ ረኺብክዮ እዚ ሕጂ ኣብዚ ምስራሕኪ? ማይ ክፀብሒ ንኽእል ኢና፣ ያሬዳ። እዋይ። ኣቲ ተዛረቢ፣ ኣቲ። እሞ፣ ሙሉ፣ ማይ ሙሉ ደሊና። እናፀብሐ ተዛረብ፣ በቃ። ሙዳኣ ማራ በቃ ተሓጒሰ ምሻሎ፣ ከምዚ ብፍላይ ከዓ ምስቶም ናይ ነዊሕ ተመክሮ ዘለዎም ናይ ዓድና ፍቱዋት ኣርቲስት ማለት እዩ። ኣብ ሓደ ጣውላ ኮፍ ኢለስ ጨጎራ በልዕ ምህላወይ፣ you know፣ ብጣዕሚ ዘሐጉስ ነገር እዩ ማለት እዩ። እወ፣ ዝያዳ ከዓኒ ማለት እዩ፣ ኣክቲንግ ብጣዕሚ እየ ዝፈቱ ነይረ። ብዙሕ ኣይሰራሕኩን ኣብ ዓድና። ኦ፣ ኦ፣ ይሱ ሓቢቢ። ግን ኣብ ውሽጠይ ነይሩ እቲ ኣክቲንግ። ከመይ ሓቢቢ? ብፍላይ ምስ ውጭ ገር ምስ ሕጅስ? ላ፣ ገዛ ኣለኹ እምበር። ልምምድ ክገብር ጸኒሐ። ክድውለልካ ከምዚ ዓይነት ዕድል ምርካበይ ኣነ ድራር ስለ ዘለና። ብጣዕሚ ደስ ዝብለኒ። ኦኬ፣ ኦኬ። ካብዚ ንላዕሊ ክቕጽል ከኣ። ኣነ ኣድናቒኺ እየ፣ ትፈልጢ ኢኺ። ዕምቆት ናይ ኣእምሮ ኣለኪ፣ ንፍዕቲ ኢኺ፣ ኩሉ ብዕምቆት ኢኺ ትርእዮ። ሕጂ ኣብ ኤርትራ ኮለና ሰርሖ ነበርናስ ትፈልጢ ኢኺ ከመይ ገለ። ሕጂ ብስደት ከኣ ናቶም ካልኦት ዝሰርሑ ገለ ኣለዉ። እዚ ሕጂ ንሰርሖ ዘለና እንትሰርሕዎ ተከታተሊ ስለ ዝኾንኩ እንታይ ፍልልይ ረኺብክሉ? ኣብ ናትና ፊልም እኮ ብጣዕሚ ነይሩ። ኣብ ሞት መርዓና ኣይነበርካን። ከምዚ ስታይል ዘይኮንኩ፣ ታእሽሙ ሰርሒ እቲ ኣብ ኣስመራ ዝሰርሕ ነበረ ህይወት ናይቲ ኣርት ፍቕሪ፣ በቃ ከምዚ ተወፊኻ ኢኻ ትመጽእ። ኣብ ካልእ ዘይኮነስ ነብስኻ ወፊኻ ግዜኻ ኩሉ ጥፊእካ ኢኻ ጠዋዕዋዕ ኢልካ ኢኻ ትሰርሖ እቲ ስራሕ። ሕጅስ ንሱ እዩ ዝያዳ እቲ መቐረቱ ማለት እዩ። ከምዚ ኢልካ ተኣኪብካ ብሓንሳብ እታ ንእሽተይ ነገር ትበልዓ፣ ሳምታይምስ ሓንቲ ጸገም የለን፣ ከርክባ እየ። ከርክባ እየ፣ ዶኩሜንታሪ። እዋ። ንኺድ። ሕጅስ እቲ ፍቕሪ ብሓጺሩ ማለት እዩ፣ እቲ ፍቕሪ። እንኬ፣ መርሓባ። ኣብሽር። ሕጅስ እቲ ፍቕሪ ስለ ዘሎ ነቲ ስራሕ ከኣ ትውፈ ማለት እዩ። ሕጂ ኣብኡ ከለኹ ላስት እያ እዚኣ። ሕልሚ ከመይ ክረኣየኪ? እንታይ ዝረኣየኪ ዘሎ ተወዲኡ እዚ ገለ ከመይ እንታይ ውፅኢት ክህልዎ? ኮልስ በ እንዳኮለስ ክረኣው። ሓራይ ሓዲገኪ ኣለኹ። ቅድም ቀዳድም እዚ ጽቡቕ እንዲኻ ትሓስብ ዘለኻ፣ ኣነ ግን ከምኡ ራእይ የብለይን። ምኽንያቱ ድሕሪ 8 ዓመት መን ይፍጠር ኣይትፈልጥን ኢኻ። ብቑዕ ካልእ ዝመጽእ ሓያል ኣሎ ኩሉ ሻዕ። ሕጂ ነዚ ክሪኦ ዝኽእል ሂስትሪ እዩ ዝሓቢቢ። ምናልባት እንታይ እዩ ዶኩመንት ምሽ ኣለካ ተሰሪሑ ነይሩ፣ ከመይ ነይሩ? ሞያ ሲነ መርዓ ጫላ እንታይ ዕግበቱ? እንታይ እዩ ማለት እንታይ መኽሰቡ? እንታይ ረብሑ? ሓንቲ ከምቲ ዝበልኩኻ፣ እቲ መኽሰብ ነጊረካ እየ። ኩሉ ሻዕ ኢለ ሓስቦ ኣነ ነናትና መኽሰብ ንጽውዖ ኣሎ። ኣከሳስባ ሰብ ነናቱ መኽሰብ እዩ። ድፍኢት ናትካ እዩ ካብ መጀመርቱ። ሕጂ ከምቲ ዝሓሰብካዮ ኮይኑልካ ዶ፣ ኮይኑ ዶ፣ ክኸውን እዩ ዶ ከኣ ትብል? ክኸውን እዩ። ማለት 100 ካብ 100። ናተይ ሓሳብ እንታይ እዩ? ፊልም ምስራሕ ዘይኮነን እቲ ደኺሙ ዘሎ ናይ ምውሳእ ዓቕሚ ኣብ ኤርትራ ንዑ ንምምላስ እዩ። ኣይ ሆፕ ተስፋ ንገብር 100 ካብ 100 ከዓ ክንዕወት። እዚኣ ግን ፈጣሪ ይሓግዝ ማለት እዩ። ኣሜን። ክሳብ ክንዲ ዕምቀት ሓሲቡሉ ክኸውን ኣይክእልን ኣይፍለጥን፣ ግን ከምታ ዝበልኩ ሸኽና እንታይ ይዕወቶም ንሓንቲ እወ፣ ግን ኣብዚ ግዜ እዚ ትፈልጥ ኢኻ፣ ኖ፣ ማንም ሰብ ብፍላይ ኣብ ኤውሮጳ እየ ዝብለካ፣ ተረዲኻ? ሓደ ሰብ 1 ሜትሮ ከይድ ተኮይኑ ሲ፣ እታ 1 ሜትሮ ዝኸዳ ሲ ክረብሓላ ኣለዎ፣ ኖ፣ ተረዲኻኒ? ብመንጽሩ ተዘይረቢሕካስ ከም ሰብ ኣይትሕሰብን ኢኻ፣ ተረዲኻኒ? እምበር ከ ጥዕና ኣለዎ ድዩ ዝበሃል፣ ተረዲኻ? ሕጂ ሲ ኣብ ከምዚ ዘሎ ግዜ ሲ ብዘይ ክሳራ ጥራሕ ወጻኢታት፣ ተረዲኻኒ? ንብስኻ ጥራሕ ዘይኮንካ እውን ዋላ እቶም ተዋሳእቲ ተኽስሮም ኣለኻ፣ ኖ? ህይወታ ካብ መወዳእታ እንታይ ክትምነይዮ ነዚ ስራሕ? እንታይ ክኸውን ኢኺ ትጽበዪ? እንታይ ሕልሚ ኣለኪ? ከምቲ ፍቓድ ዝበሎ፣ እቲ ናይ ዓድና ኢንዳስትሪ ናይ ፊልም ደኺሙ፣ ተዳኺሙ ኣሎ። ዓቕሚ ኣለና ኢሎም ኣይኮኑን እንዳኣትዎ። ከምዚ ፊልምሲ ክንሰርሕ ኣለና፣ ኣብ ዩቱብ ክረአ ኣለዎ፣ ገለ ነቲ ኢንዳስትሪ ኣጥፊኦሞ እዮም። ብዙሕ ሰብ ኣጥፊእዎ እዩ። ግን ፍቓድ፣ ወጀገር፣ ቀጫ፣ እስኹም መጺኹም እቲ ጠፊኡ ዝነበረ ከም ብሓድሽ ክተዕንብብዎ ምጅማርኩም ብጣዕሚ እዩ ደሐጉሰካ። ምኽንያቱስ ከም ዝበልካዮ እንድሕር ኮይኑ ክሳራ እዩ፣ ግን ክትዕልለካ እየ። ብዙሕ ሰብ ኣብ ህይወት ናቱ ናይ ገንዘብ መኽሰብ ኣሎ፣ ናይ መንፈስ ከኣ ክሳራ ኣለዎ። ኣብኡ እዩ ትፍለልይ። ሕጂ ኣየናይ ኢኻ ትመርጽ እስኻ? እቲ ናይ መንፈስ ግን ኣትሊስት እኮ እየ ዝብለካ። ኣትሊስት ሕጂ ኣነ ተደይ ሰሪሐ፣ ነገርካ ሓቢቢ፣ እዚኣ እንዶ ስምዐኒ። ተደይ ሰሪሐ ኣነ ይሓርቕ እየ ኣነ። ንምንታይ መሲልካ? ሰራሕተኛ ስለ ዝኾንኩ ኣይኮንኩን፣ ከምኡ ተፈጢረ ማለት እዩ። ክሰርሕ ኣለኒ ማለት እዩ። እምበር፣ ብዓቕሚ ደረጃ፣ ካልእ ዓይነት ዓለም ኣነ ሕጂ ካብ ጽባሕ ክቕየር እኽእል እየ። እዚ ሕጂ ትምክሕቲ ኣይኮነን። ክቕየር እኽእል እየ ኣነ ካልእ ዓለም። ከምኡ ዓቕሚ ኣለኒ ኣነ ናተይ ናይ ውልቀይ ማለት እዩ። ካልእ ፊልድስ ክቕይር እኽእል እየ። ነቲ ፊልድ ኮርስ ወሲደ ጽቡቕ ዓዲ እየ ዘለኹ ኖርወይ እዩ። ካልእ ክቕይር እኽእል እየ። ግን ከምቲ ዝበልኩኻ፣ ኣነ ካልኩሌት ምስ ገበርኩዎ ብዙሕ ግዜ ምሽ ኣነ ንስኻን ኩሉ ሻዕ በቃ ድሕሪ እዚ ኣይንሰርሕን ኢና በቃ ገለ ንብል እዩ፣ ምሽ ሓቀይ? ከምኡ ንብል ገለ ንብል፣ ሽዑ ከዓ ምስ ሓለፈ ጋፕ ይገብር፣ ሽዑ ከዓ ዕግበት ትስእን፣ ሓቀይ? ዕግበት ትስኢንካ እንደገና ከዓ ትብሎ ማለት እዩ። እዋ፣ ናይ ግን ኣትሊስት ተረዲኻ እንዲ፣ ዋላ ብክሳራ እቲ ገንዘብ ብክስታይ ተዘየበልካሲ፣ ቅጫ ኣብዚ ሰዓት ዕሶም ብሎ ምስ ሰበይትኻ ምስ ደቅኻ እንትኾነሉ ግዜ እዩ ነይሩ እሞ ኣብዚ ላዕሊ ታሕትን ትብል ዘለኻ ተረዲኻኒ፣ ዋላ ሓንቲ ክስታይ ተዘይብሉ ሲ፣ ኣትሊስት፣ ኣነ ኣይደኖ ተረዲኻኒ፣ ብደረጃ ካልእ ዓይነት ክስታይ ደኣ ትጥቀም ኣለካ እምበር። እዚ ናህና ቲም ማለት እዚ ግሩፕ ብምሉእ ኩላና። ኢንሻላ ንቐፃሊ ከማን ከምኡ ኢልና ክንከይድ ኢና፣ ብዙሕ ስራሕ ክህልወና እዩ፣ ኣብ ትሕቲ ፈጣሪ። ልዕሊ ኩሉ ዘሐጉሰካ ብውሑድ፣ ምሽ ኣሎ ናይ ብሓቂ እቲ መንፈስ እዩ ዘስርሕ። ባጀት ገለ ተኾመረ ባጀት ሓሊፉ ጓሓፍ ስራሕ ክስራሕ ክእል እዩ። ንኣብነት ናይ ገለ ገለ ዝረኣናዮ ስለ ዘሎ ዝየቐባ እሱ ይኮነን። ከመይ በቲ ዘለካ እቲ ናይ ብሓቂ ስምዒትካ ኣውዲቕካ ዘሎ ግዜኻ ኤውሮጳ ቆርጠ ኢኻ ቅድመ ኢኻ ነይሩ። ኣብ ኤውሮጳ ዘሎ ሰብ ወይ ተምሃራይ ወይ ሰራሕተኛ ግዜ የብሉን። ነቲ ግዜ ጻቢቡ ግን እዚ ቲም ናህና እዛ ዘላ ግሩፖ ጻቢባ ካብ ርሑቕ መፂአን በዓል ረኸባ ገለ መለ ቁልዑት ገዲፋ ህይወት ዋል ከምኡ ካብ መፂኡ እቲ መንፈስ ይራኺብና ተረዲእካ። እሞ ከዓ ባጀት ብዘየለ። I hope ምሻሎ፣ ዓሻ ፀብሓ ጥዕማ ዳ ከይኮነና እምበር ብሉፅ ስራሕ ክንሰርሕ እዩ። ዘይቀልዓለም ብሉፅ ስራሕ። ያ። እዚ ከም መበገሲ ባይታ እዩ። I hope ንቅፅል ኢና። ጠጠው የለን፣ ሓንሳብ ከይሒዝና ኢና፣ በቃ ተወዲኣ። በቃ እምበር። ከምቲ ዘዕለልኩኻ እኮ እዩ፣ ነገረካ እኮ፣ ሕጂ ምስ ብዙሕ ሰብ ትራኸብ ኢኻ፣ ምሽ? ኣንራኸብ እዩ። እታ ፍልይና ኢለካ እያ፣ ሓንቲ እታ ጎል ናተይ ኣነ ፈልጣ እየ፣ በቃ። እሱ እዩ ንዓይ ዘሐጉሰኒ ኢለ ክሳብ ዝተምደምኩ፣ ክሳብ ሕጂ ማለት እዩ። ሰሪሕኻ ከዓ እንታይ ውፅኢት ተምፅእ እዩ? መኽሰብ ኣለዎ ዶ? ብዙሕ መኽሰብ ኣለዎ። እቲ መኽሰብ ገንዘብ ኣይኮነን። ሓደ እስኻ ትዓግብ ማለት እዩ፣ ትዕግበትካ። ካልኣይ ሓደ ሓደ ግዜ ትርእዮ ኢኻ፣ ምሽ? ሕጂ ብዛዕባ ያሲን ጥራይ ዘይኮነ እዚ፣ ናይ ብምሉኡ ናይ ኤርትራ ጥበብ ዝበሃል ኣብ ክሳራ እዩ ዘሎ። ዝኸሰበ የለን። ዋላ ጋፕ ዶ ነይራ ትኾን ድሕሪ ናጽነት ክሳብ እቲ ወራር ዝጅምር ቁሩብ ሽዑ ዝተፈጥሩ ከም በዓል ጣኒቆ ገለ ዝነበሩ ወይ ንሕና ጀመርናሉ ፊልም ገለ ንእሽተይ ነይርዎ ገንዘብ ገለ። ዮ። እምበር እንድሕር ተመሊስካ ዑስማን ዓብድርሒም እንታይ ከሲቡ? ኣነ ከምኡ በዚ ንሕና ሪኦም እቶም ካብ ስነ ጥበብ ጥበብ ኩሉ ነናቱ ህይወት ጎቲትዎ ሲ ኣብ ዕላማ ኩላና እውን ዕላማ ኣለና፣ ግን እቲ ስነ ጥበብ ንኸይጠፍእ ወይ ተመሊስና ንኸነበራብሮ ኩሉ ሰብ ከምኡ ክምለሶስ ተስፋ ገብር። በብዘለዎ ግዜኡ ሂቡ ዋላ ከምዚ ንእሽተይ ተቐርቂሩስ ከበራብሮ እየ ክብል ክኽእል ኣለዎ። ኣብ ዘለዎ ዓዲ ማለት እዩ። ንኩሎም ስነ ጥበባውያን ይኹኑ ኣሕዋትና ደረፍቲ ብዘለኹሞ ሲ ብዝወፀኹሞ ሱቕ ኣይትበሉ። ተበራበሩ ጥራይ እየ ክብል ዝደሊ። ወልደ ረዳ እንታይ ከሲቡ? የማነ ባርያ እንታይ ከሲቡ? እወ፣ ናይ ዝኸሰብዎ ነገር የለን። የለን። ሕጂ እንታይ ከምፀልካ ደልየ? እወ። እሱ እዩ። ግን ሕጂ እንዳረኣኻዮ እዩ። ሕጂ እቲ ሓውስ ሒዝካዮ ከለኻ እዩ። ጭብጢ ዕድመ ንባዕሉ ከይዳ ምባስ እዩ። ኣብ ህይወት ወዲ ሰብ እቲ ዝበለፀ ነገር ንእስነት እዩ። ግዜ እዩ። ገንዘብ እዩ ሳልሳይ፣ ምሽ? ነዚ ሰለስተ እዩ። ግዜን ንእስነትን ኣይምለስን። ኣታ ሕጂ እንዲኻ ተራሒንካ ደ? እንታይ ኮይኑ? ሱዳን ኣለከ፣ ሊብያ ኣለከ፣ ኢታሊ ኣለከ፣ ሽወደን ኣለከ፣ እቲ ጉዕዞ ቀጻሊ እዩ። ንኽገርመካ ሓንቲ ዕላል ከዕልለካ፣ ንዕላል ክኾነና። ገንዘብ እንታይ ክመጽእ ኽእል ዋላ ኣበይ ከ? ስለዚ እቲ ክልቲኡ ዘይምለስ ነገር ከፊልና ኢና ንሰርሖ ዘለና። እወ፣ ናይ ኣትሊስት እንታይ ድዩ መሲልካ ዘተሓሳስበኒ? ኦልሬዲ እስኻ ደራሲ ኢኻ፣ ዳይሬክተር ኢኻ፣ ተረዲኻ። እቲ ክትሰርሖ ትደሊ ስራሕ፣ ክትሕልፎ ትደሊ መልእኽቲ ናብቲ ቪወርስ ተብፂሕካዮ፣ ናብቲ ተዓዛቢ ተብፂሕካዮ፣ ልዕሊ መኽሰብ የብልካን። ግን እቲ ዝዋሳእ ካብ ዝተፈላለየ ቦታ መፂኡ ስርሑ ገዲፉ፣ ተረዲኻ፣ ገንዘቡ ከፊሉ፣ ንዕኡ ናይቲ ዝፀዓሮ ቁሩብ ተተኸፊሉ ሞራል እዩ ዝኾኖ፣ ተረዲኻ? ጽቡቕ ኣለኻ። እሱ ግን ሕጂ ንኣብነት እዛ ዘምጻኻያ እዎ እሞ ንምንታይ ተረዲኻ? ንባዕልኻ ከሲርካ ሲ ንዕኦም እሶም ከማይ ማለት እዩ። ሕጂ እንታይ መሲልካ? ዝበዝሐ ሰብ ሕጂ ብደገ ብፍላይ ሓድሽ ክመጽእ ከሎ ከምኡ እዩ ዝሓስብ። ብፍላይ እዚ ዩቲዩብ ገለ መዓት ገንዘብ ዘለካ መስሎ። ምናልባት ክዳን ቀይርካ ገለ ካብ የድዩ ምሲዎ ገለ ዓይነት ከምኡ ሓስብ እዩ። ገንዘብ ይሓተካ እዩ። ዘይሓቲ ኣይኮነን። ግን ንስኻ ኸዓ ዲል ትገብር ማለት እዩ። እንታይ ትውዕል? ከማኻ መንፈስ ሰብ ትደሊ። ተን ረጋቢት ምሽ? ካብዘን ስራሕ ከይስራሕ ሲ ካብዘን ኩለን ስራሕ ከይመኽሰብ ዓለም፣ ድሌት ህይወት፣ ዝበላዕኻላ ምሽ? ቁሩብ ረኺበ ኢልካ ዝበላዕኻላ ሳልባ ነው፣ ሳልባ ነው። ነርካ እንዲኻ ኣብ ኩሉ ብሌን ህይወት ርኢኻ ኢኻ። ካልእ እትረፍቲ ብሌን ህይወት ዝወፀ ኣብቲ ምውሳእ ኩሉ ኩሉ ሰብ ስለ ዝነበረ ድሕሪ ምውሳእ ዝወፀ መሕተሚ ኣብ ኣሜሪካ ተሓቲሙ ናቱ መዓት መፂኡ ፖስታ ናይ ፖስታ ሰቦ ሓንቲ ባኮ ፅዒና ኣብ ጎደና ከም ቢላ ረባዕ እንዲና እሞ ሕጂ ካብኡ ዝኸሰርና ኣሎ ወላ ሓንቲ የለን። መሊስና ከሲርና ማለት እዩ። ምክንያቱ ብጣዕሚ ብዙሕ ከሲርና። ሃራይ መኽሰብ ዓለም ምፃእ መኽሰብ ዓለም እሞ ከም ዝተባህለ ኣብ ስነ ጥበብ ማለት እዩ ተረዲኣኒ። ካብ ስነ ጥበብ ካብ ኤርትራ ኣትሒዝካ ስጋብ እዛ ሰዓት እዚኣ ማለት እዩ ተረዲኣኒ። ኣብ ኤርትራ ብዙሕ ተዋሲኻ፣ ብዙሕ ክሊፕ ሰሪሕካ፣ ብዙሕ ኣሊኻ ኣብዚ ከዓ መፂኻ ነው። ግን ኣታዊ ዘይብሉ ክሳራ ትኾን ስነ ጥበብ እስከ ትፈልጥ? ኣታ ካብ ዓራተይ ኣብ ዓራተይ ትብል ዋ ኣብ ዓራት ኣይኮነን ኣብ ባድመ 20 ዓመት ደቂሶምና እንታይ ደልናዮም ኢና ያ መርፍእ እባ። መርፍእ እባ። ውይ። ነገር ዘይሓስቦ እያ ሕጂ እሱ እኮ የዕሊለካ ጣዕሳ በይኑ እዩ ግን ናበይ ይኸይድ ኣለኹ ትብል ማለት ሲ ናበይ ኣሎ ናበይ ይኸይድ ግን እንታይ እዩ ሕጂ ኣነ ኣብዚ ቦታ ኮፍ ኢለ ስለ ዝዛረብ ዘለኹ ከይመስል ንዓይ ኣውፂኻ ኩሎም ኣብ ዓለም ዝተዓወቱ ሰባት ከምኡ እዮም ሓደ ባህሪ ግን ትሪኦ ነገር ይህልወካ እስኻ ከምቲ ዝበልኩኻ ምርጫ እዩ። ኣትሊስት ዓቕሚ እንተጎዲልካ ስኢልካ ናብ ሓደ ነገር ተፀጊዕካ ክትከይድ ትኽእል ኢኻ ግን ንስኻ ግን ቀቲልካ።